ቅዱስ ዝሓዝና ሎማዓንቲ ካብ ትንቢት ዮናስ ኢና ክንመሃር። መበገሲ ጥቕሲ ዮናስ ምዕራፍ 1 ፍቕዲ 1 ክሳብ 5 ዘሎ ከነንብብ ኢና ማለት እዩ። ክብሪ ንኣምላኽ ይኹን። ንዮናስ ወዲ ኢማታይ ተንስእ እሞ ናብ ነነዌ ናብታ ዓባይ ከተማ ኺድ፣ እከዮም ናብ ቅድመይ ደይቡ እዩ እሞ ኣንጻራ ኣውጅ ዝብል ቃል እግዚኣብሔር መጸ። ዮናስ ግና ካብ ገጽ እግዚኣብሔር ናብ ተርሲስ ክሃድም ኢሉ ተበገሰ፣ ናብ ያፋ ከኣ ወረደ። ናብ ተርሲስ እትሓልፍ መርከብ ድማ ረኸበ። ካብ ገጽ እግዚኣብሔር ርሒቑ ምሳታቶም ናብ ተርሲስ ክኸይድ ከኣ ዋጋ ኸፊሉ ናብ መርከብ ኣተወ። እግዚኣብሔር ድማ ናብቲ ባሕሪ ህቦብላ ንፋስ ሰደደ። እታ መርከብ ክትስበር ክሳዕ እትቐርብ ኣብቲ ባሕሪ ብርቱዕ ማዕበል ኮይና። እቶም ባሕረኛታት ድማ ፈርሁ፣ ነፍሲ ወከፎም እውን ነናብ ኣምላኹ ተማህለለ። ምእንቲ ክፈኽሰሎም ከኣ ነቲ ኣብታ መርከብ ዝነበረ ኣቑሑ ናብ ባሕሪ ደርበይዎ። ዮናስ ግና ናብ ታሕቲ ክፍሊ እታ መርከብ ወሪዱ ተገምሲሱ ከቢድ ድቃስ ደቂሱ ነበረ። ክብሪ ንኣምላኽ ይኹን። ሰብ ነነዌ ብጣዕሚ ዓባይ ከተማ እያ ነይራ። ናይ እግዚኣብሔር ቃል ናብ ዮናስ መጺኡ ናብ ነነዌ ክኸይድ፣ ንነነዌ ኣንጻራ ክእውጅ ማለት እዩ። ናይ እግዚኣብሔር ቃል ክእውጀላ ማለት እዩ። ክብሪ ንኣምላኽ ይኹን። የሱስ ጎይታ እዩ። ነነዌ ከባቢ 120,000 ዝቕመጥዋ ሰብ ዝነበራ ዓባይ ከተማ እያ። እቲ እከዮም ድማ ኣብ ቅድሚ እግዚኣብሔር ናብ ላዕሊ ደይቡ፣ እቲ ጽውኦም መሊኡ ማለት እዩ። ሓጢኣቶም እምብዛ በዚሑ። እግዚኣብሔር ድማ ኣገልጋሊ ነቢ ዮናስ ናብታ ከተማ ቃል እግዚኣብሔር ክእውጅ ክልእኾ ከሎ ኢና ንርኢ። ክብሪ ንኣምላኽ ይኹን። ዮናስ ግና ነቲ እግዚኣብሔር ዝበሎ፣ ነቲ እግዚኣብሔር ዝሃቦ ቃል ናብ ነነዌ ክእውጅ ፍቓደኛ ኣይኮነን። ዮናስ ኣንጻር እግዚኣብሔር፣ ኣንጻር መልእኽቲ እግዚኣብሔር ክዕምጽ ኢና ንሪኦ ማለት እዩ። ነነዌ ካብ ያፋ፣ ካብታ ዝተበገሰላ ንነነዌ ንምኻድ 550 ማይልስ እዩ ነይሩ። ናብ ተርሴስ ንምኻድ ግን 2500 ማይልስ እዩ ክኸይድ ተበጊሱ። ስለዚ ክንደይ ማለት እዩ? ሓሙሽተ ዕጽፊ። ናብ ነነዌሲ 550 እያ ነይራ። ግን እሱ ነነዌ በዚ ዘላ ከተማ፣ እሱ ግን ናብ ተርሲስ ኣንጻር እዩ ተበጊሱ ማለት እዩ። ስለዚ ማዕረ ክንደይ ናይ እግዚኣብሔር ቃል ከይሰምዕ እምቢ ከም ዝበለ ዮናስ በዚ ኢና ንሪኦ። ዮናስ ካብ ገጽ እግዚኣብሔር ክሃድም ይፈትን። ናይ እግዚኣብሔር ቃል ዳዊት እንታይ ይብል? ካብ መንፈስካስ ናበይ ክኸይድ እየ? ካብ ገጽካኸ ናበይ ክሃድም እየ? ዮናስ እግዚኣብሔር ልኡላዊ ኣምላኽ ምዃኑ ኣይተረድኦን። ካብ እግዚኣብሔርስ ናበይ ዝኸይድ? ኣብ ሰማይ እንተኸድካ እግዚኣብሔር ኣብኡ ኣሎ፣ ኣብ ምድሪ እንተኸድካ እግዚኣብሔር ኣብኡ ኣሎ፣ ኣብ ሲኦል እንተኸድካ እግዚኣብሔር ኣብኡ ኣሎ። እግዚኣብሔር ኣብ ዘይብሉ ቦታ የለን። እግዚኣብሔር ኣብ ተርሲስ ኣሎ። እግዚኣብሔር ኣብ ነነዌ ኣሎ። ክብሪ ንኣምላኽ ይኹን። እግዚኣብሔር ኣብ ኩሉ ዝርከብ ኣምላኽ ኢና ነምልኽ። እቲ ነምልኾ ኣምላኽ ልኡላዊ እዩ። ክብሪ ንኣምላኽ ይኹን። ክብሪ ንሃቦ ንእግዚኣብሔር። ኣብ ኩሉ ዝርከብ ኣምላኽ ኢና ነምልኽ። ሃሌሉያ። ከም ኣምላኽና ዝበለ የለን። ሰማይን ምድርን ዝፈጠረ፣ ኩሉ ካብኡ ዝኾነ፣ ኩሉ ብኡ ዝኾነ፣ ኩሉ ናቱ ዝኾነ ኣምላኽ። ነዚ ኣምላኽ እዚ ከነምልኽ፣ ነዚ ኣምላኽ እዚ ክፈልጠና እሱ ባዕሉ ዓቢ ዕድል እዩ። ኣብ ባህ ዘብል ዕጫ በጺሕኒ፣ ኧረ ጽቡቕ ርስቲ በጺሕኒ ኢሉ ዳዊት። ንእግዚኣብሔር ምምላኽ ዕጫ እዩ። ንእግዚኣብሔር ምምላኽ ስለ ተመረጽና እዩ። ስለ ዝደለና ከማን ኣይኮነን። እግዚኣብሔር ስለ ዝመረጸና እዩ። ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። ኣምላኽና ኣብ ኩሉ ዝርከብ ኣምላኽ እዩ። ልኡላዊ ኣምላኽ እዩ። ሃሌሉያ። ስለዚ ዮናስ ናብ ቴርሴስ ክብገስ ኢሉ መንገዱ ጀሚሩ ማለት እዩ። ኩሉ ግዜ ኣንጻር እግዚኣብሔር ዝኸይድ፣ ኣንጻር ቃል ኣምላኽ ዝኸይድ፣ መቕጻዕቲ እግዚኣብሔር ድማ ትኽተሎ እያ። እግዚኣብሔር ንዘይእዙዝ ብኸምኡ ስቕ ኢሉ ዝገድፎ ኣምላኽ ኣይኮነን። ከም ውሉድ እግዚኣብሔር ይቐጽዓና እዩ። ናይ ዘለኣለም ጥፍኣት ምእንቲ ኸይንጠፍእ ሲ ሸጠ ብለና እዩ፣ ይመልሰና እዩ። ክብሪ ንኣምላኽ ይኹን። ስለዚ ንዮናስ እንታይ ክገብሮ ክእል ኣለዎ ማለት እዩ? ንዮናስ ኮብኪቡ ናብቲ ናይ እግዚኣብሔር ዕላማ እግዚኣብሔር ክስሕቦ ክእል ኣለዎ። ክብሪ ንኣምላኽ ይኹን። ኣብ ጥቕሲ 4 እንድሕር ርኢና፣ እግዚኣብሔር ድማ ናብቲ ባሕሪ ህቦብላ ንፋስ ሰደደ፣ እታ መርከብ ክትስበር ክሳዕ ትቐርብ ኣብቲ ባሕሪ ብርቱዕ ማዕበል ኮነ። ስለዚ ዮናስ ብዘይ ምእዛዙ እግዚኣብሔር ማዕበል ኣተሲኡ። ዮናስ ኣይተኣዘዘን፣ ማዕበል ግና ንእግዚኣብሔር ተኣዚዝዎ። ክብሪ ንኣምላኽ ይኹን። ክብሪ ንኣምላኽ ይኹን። ስለዚ እታ መርከብ ክሳዕ ትስበር፣ ነቕ ነቕ ክሳዕ ትብል ኮይና ማለት እዩ። ንእግዚኣብሔር ዘይምእዛዝ ኣብ ህይወትካ ማዕበል ምትሳእ ማለት እዩ። ንእግዚኣብሔር ንቓሉ ዘይምእዛዝ ኣብ ህይወትና ሰላም ምስኣን ማለት እዩ። ኣብ ህይወትና ነውፂ ምዃን ማለት እዩ። ክብሪ ንኣምላኽ ይኹን። ስለዚ እቶም ባሕረኛታት ከምኡ ኣጋጢምዎም ኣይፈልጥን ክኸውን ይኽእል እዩ። ፍሉይ ነገር ማዕበል ተሲእዎም ክኸውን ይኽእል እዩ። ኩሎም ሰንቢዶም። እዚ ነገር እዚ ስለምንታይ መጺና ንዝብል ኩሎም በቃ ነናብ ኣምላኾም ክሳይ ገይሮም ማለት እዩ። ነናብ ኣምላኾም ጸልዮም። ኣምላኾም ኣይሰምዕን። ንእግዚኣብሔር ኣምላኽ ተዘየምልኹ ካልኦት ኣማልኽቲ ኣብ ቅድሚ እግዚኣብሔር ኮንቱ እዮም። ዓይኒ ኣለዎም ኣይርእዩ እዮም፣ እዝኒ ኣለዎም ኣይሰምዑን እዮም፣ ኣፍ ኣለዎም ኣይዛረቡን እዮም። ስለዚ ንኾንቱ እዮም፣ ዝምልሰሎም ዘይብሎም እዮም ንኣማልኽቶም ዝጽልዩ ነይሮም። ዮናስ ግን እቲ ህያው ኣምላኽ ሒዙ፣ ሰማይን ምድርን ዝፈጠረ ኣምላኽ ሒዙ፣ ናይ ዮናስ ዝገርመኒ ግን ኣብቲ ታሕቲ መርከብ እንታይ ገይሩ? በጥ ኢሉ ደቂሱ። ከመይ ገይሩ ሰብ ኣንጻር እግዚኣብሔር እናኸደ ከቢድ ድቃስ ክድቅስ ይኽእል? እዚ ዕዝምቲ ክኸውን ዝኽእል፣ ጸቕጢ ክኸውን ዝኽእል እምበር ኣንጻር እግዚኣብሔር እንዳኸደ ሕልናኻ ከማን ይኸሰካ። ክትድቅስሲ ኣይትኽእልን ኢኻ። ዮናስ ግን በጥ ኢሉ ደቂሱ። እቲ ሓለቓ ካብቶም መርከበኛታት ሓደ መጺኡ ንዮናስ ምስ ረኣየ ደቂሱ፣ "ኣታ ደቃሲ ተስእ" ክብሎ ከሎ ንርኢ። ከተስኦ ከሎ ንርኢ። መን ይፈልጥ እግዚኣብሔር እንተመሓረና፣ ኣምላኽካ እንተመሓረና ሲ ንዓ ምሳና ጸሊ፣ ናብ ኣምላኽካ ጸሊ ኢሎም እንታይ ገይሮም? ብሓይሊ ሃሪሞም፣ ሃሪሞም ኣተሲኦሞ። እዚ ነገር እዚ ብሰንኪ መን እዩ መጺና ዘሎ? ገለ ነገር ሲ ኣሎ፣ ከምዚ ዓይነት ማዕበል ሲ ኣጋጢሙ ኣይፈልጥን እዩ ኢሎም ሓሲቦም ክኾኑ ይኽእሉ እዮም። ዕጫ ነውድቕ ኢሎም፣ ዕጫ ነውድቕ ኢሎም። ብሰንኪ መን እዩ እዚ ነገር እዚ መጻና ዘሎ ኢሎም ዕጫ ምስ ኣውደቑ ናብ ዮናስ በጺሓ። ካብ እግዚኣብሔር ዝኽወል የለን፣ ወላ ሓደ። እግዚኣብሔር ኩሉ ዝርኢ ኣምላኽ እዩ። ኣብ ኩሉ ዘሎ ኣምላኽ እዩ። ዕጫ እንተተገብረ ዮናስ ይወፅእ፣ ማዕበል ተተስአ ዮናስ ይናወፅ። ክብሪ ንኣምላኽ ይኹን። ስለዚ እዚ ነገር እዚ እንታይ ጌርካ ኢኻ፣ መን ኢኻ ኢሎም ክሓትዎ ከለዉ ኢና ንርኢ መንነቱ። ምኽንያቱ ፍሉይ ነገር ይጋጢሞ መንነቱ። ኮሽኑ መርሓቲቶሞ እብራዊ ይኮይኑ። እብራዊ ማለት ሲ ንእግዚኣብሔር ነቲ ህያው ኣምላኽ ዘምልኽ ኣምላኽ፣ ነቲ ሓቀኛ ኣምላኽ ዘምልኽ ኣምላኽ እዩ ዮናስ። ድሓር ካብ እግዚኣብሔር ኣነ ሲ ኢሉ ነቲ ሰማይን ምድርን ዝገበረ እግዚኣብሔር እንታይ ይፈርሐ እዩ። ስለዚ እቲ ሓቀኛ ኣምላኽ፣ ካብቲ ሓቀኛ ኣምላኽ ዮናስ ይዕምፅ ከም ዘሎ ምስ ፈለጡ ፈሪሆም። እቲ እቲ ማዕበል ከኣ በዚ የናውጾም ኣሎ። እሞ ክሃድኣልናስ እንታይ ክንገብረካ ኢሎም። ማዕበል ጸጥ ክብል እንድሕር ኮይኑ፣ ንዓይ ናብቲ ባሕሪ ደርብዩኒ ምስ በሎም፣ ናብ ባሕሪ ምስ ደርበይዎ፣ ዓሳ ድማ ተቐቢልዎ። እግዚኣብሔር ናይ ተኣምራት ኣምላኽ፣ እነምልኾ ኣምላኽ፣ ኩሉ ዝኽእል ኣምላኽ እዩ። ተኣምራተኛ ኣምላኽ እዩ። ሰብ ኣብ ከብዲ ዓሳ ከመይ ገይሩ ክጸንሕ ይኽእል? ንእግዚኣብሔር ግን ይከኣሎ እዩ። እቲ ማዕበል ጸጥ ኢሉ፣ ማዕበል ተሲኡ ንእግዚኣብሔር ተኣዚዙ፣ ጸጥ ክብል ከሎ ኸዓ ንእግዚኣብሔር ተኣዚዙ። ክብሪ ንኣምላኽ ይኹን። ዓሳ ንእግዚኣብሔር ተኣዚዙ፣ ዮናስ ግን ክዓሉ ከሎ ኢና ንሪኦ ማለት እዩ። ክብሪ ንኣምላኽ ይኹን። ስለዚ ዘይምእዛዝ ንእግዚኣብሔር ዕልወት እዩ። ዘይምእዛዝ ንእግዚኣብሔር ኣብ ህይወትካ፣ ኣብ ናብራኻ፣ ኣብ ኩሉ እንትናኻ ሰላም ዘይምርካብ እዩ። ኣንጻር እግዚኣብሔር ምኻድ ማለት ኣንጻር ከውሒ ምኻድ ማለት እዩ። ኣንጻር እቲ ከውሒ እንተወደቐካ እንታይ ይገብረካ? ይጭበቕ። ኣብኡ ተወደቕካ ድማ ትስበር። ክብሪ ንኣምላኽ ይኹን። ኢየሱስ ጎይታ። ዮናስ ግን እዚ ኩሉ ክገብር እንከሎ እንታይ ኮይኑ እዩ ሓሲበ? ዮናስ ስለምንታይ እዩ ንእግዚኣብሔር ሲ ምእዛዝ ኣብዩ? እንታይ ስለ ዝኾነ እዩ ምእዛዝ ኣብዩ? ነቢ እዩ፣ ኣገልጋሊ እዩ፣ ኣገልጋሊ ናይ ኣምላኽ እዩ። እግዚኣብሔር ዝጥቀመሉ ኣገልጋሊ እዩ። ግን ምስ ረኣኽዎ መንግስቲ ኣሶር፣ ኖኖዌ ኣብ መንግስቲ ኣሶር፣ ግዝኣት ናይ መንግስቲ ኣሶር እያ። ኣሶራውያን ድማ ኣንጻር እስራኤላውያን እዮም። ስለዚ ኣብቲ ፖለቲካ ነገር ኣትዩሎ ማለት እዩ። ቀዳማይ ነገር። ካልኣይ ነገር ድማ እግዚኣብሔር መሓሪ ኣምላኽ ስለ ዝኾነ፣ ንኹራ ደንጓይ፣ በዓል ብዙሕ ምሕረት፣ ንእኩይ ዝተዓሰሉ ኣምላኽ ምዃንካ ፈሊጠ እየ ኣቐዲሞ ነይሩ። ናይ ዮናስ ሓሳብ ግን እንታይ ነይሩ? ነነዌ ክትግልበጥ፣ ነነዌ ክትጠፍእ እዩ ነይሩ ሓሳብ። እግዚኣብሔር ድማ እንተተመለሱ ኢሉ ዕድል ክህቦም ከሎ ኢና ንርኢ። ኣብዚ ነገር እዚ፣ ኣብዚ ሓሳብ እዚ እንታይ ኢና ንርኢ? እግዚኣብሔር፣ ምድሓን ናይ እግዚኣብሔር እዩ። እግዚኣብሔር ድማ ሲ ንኣህዛብ ድማ ዕላማ ከም ዘለዎ ኢና ንርኢ። እግዚኣብሔር ሲ ናይ ኩሉ ሰብ ፈጣሪ እዩ። ኣይሁዳውያን ፍሉያት እዮም፣ እግዚኣብሔር ዝሓረየ። ግን ኣህዛብ ድማ ኣብ እግዚኣብሔር ምድሓን ከም ዘለዉ ኢና ንርኢ ማለት እዩ። ክብሪ ንኣምላኽ ይኹን። ተሪእና ሩት ኣብቲ ናይ ጎይታና የሱስ ክርስቶስ ኣብቲ ክሳይ ኣትያ፣ ኣብቲ ሓረገ ክሳይ ማለት እዩ። ኣብቲ ናይ ወለዶ ኣትያ። እግዚኣብሔር ድማ ንኣህዛብ ዕላማ ከም ዘለዎ ኢና ንርኢ። ክብሪ ንኣምላኽ ይኹን። ኢየሱስ ጎይታ። ዮናስ፣ እግዚኣብሔር ንዮናስ ካልኣይ ዕድል ሂብዎ። ዮናስ ምስ ጸለየ እግዚኣብሔር ነቲ ዓሳ ድማ ደጊሙ ኣዘዞ እሞ ተፍኦ። ንዮናስ ተፍኦ። ክብሪ ንኣምላኽ ይኹን። ስለዚ ካልኣይ ዕድል፣ እግዚኣብሔር ኣምላኽና ናይ እንደገና ኣምላኽ እዩ። ወዲቕና ዝገድፈና ኣምላኽ ኣይኮነን። ስሒትና ዝገድፈና ኣምላኽ ኣይኮነን። ዕድል ይህበና እዩ። ወደይ ንዓ ናባይ ተመለስ። በዚኣ ተኸድካ ክትጽብቐልካ እያ። በዚኣ እንተኸድካ ክትጽብቐልካ እያ። ኣብ ሓጢኣትካ ኣይትጽናሕ። ኣብ በደልካ ኣይትጽናሕ። ንእግዚኣብሔር ተኣዘዝ። ስለዚ ንዓ ኢሉ ካልኣይ ግዜ እግዚኣብሔር ንዮናስ ናብ ነነዌ ክልእኾ ከሎ ኢና ንርኢ ማለት እዩ። ክብሪ ንኣምላኽ ይኹን። ዮናስ ሕጂ ሰጥ ኢሉ ከይዱ። ኢድ እግዚኣብሔር ስለ ዝጠዓመ፣ ካብ እግዚኣብሔር ከዓ ክኽወል ከም ዘይክእል ምስ ፈለጠ፣ ሰጥ ኢሉ እንታይ ክገብር ከሎ፣ መልእኽቲ እግዚኣብሔር ከብጽሕ ከሎ ኢና ንርኢ። ክብሪ ንኣምላኽ ይኹን። ስለዚ ኣንጻር ነነዌ ተነስሑ፣ ነነዌ 40 መዓልቲ ጸኒሓ ክትግልበጥ እያ ኢሉ ምስ ኣወጀ፣ ሰብ ነነዌ ዝገርም ነገር እዩ ዝገበርዎ ማለት እዩ። ኩሎም እንታይ ገይሮም? ማቕ ተኸዲኖም ጸሎት ናብ እግዚኣብሔር ኣምላኾም ኣፍሲሶም፣ ኣብ ሓሙሽተ ኮፍ ኢሎም ማለት እዩ። ምናልባት እግዚኣብሔር እንተመሓረና ኢሎም ርእሶም ኣዋሪዶም። እግዚኣብሔር ንትሑታት ጸጋ ህቦም፣ ንዕቡያት ድማ ይመዓቶም። ትሕት ኢሎም ርእሶም ኣዋሪዶም። ስለዚ ካብ እግዚኣብሔር፣ እግዚኣብሔር ድማ ንኸምዚ ዓይነት ሰብ ይርህርሃሉ እዩ። እግዚኣብሔር ብምሕረቱ ከሊልዎም ማለት እዩ። ሰለስተ መዓልቲ ጾምን ጸሎትን ምስ ወሰዱ እግዚኣብሔር ብምሕረት ዓይኑ ጠሚትዎ። ዮናስ ግና ወላ ሕጂ እንተኾነ ኸማን ናብቲ በሪኽ ቦታ ኸይዱ ጥፍኣት ናይታ ከተማ እዩ ዝርኢ ነይሩ። እንታይ ክኸውን እዩ ሕጂ ዶ ክትግልበጥ እያ ኢሉ እዩ ዝርኢ ነይሩ። እግዚኣብሔር ትምህርቲ ንዮናስ ብብዙሕ ትምህርቲ እናሃበ ክመልሶ ከሎ ኢና ንርኢ። ኣብ ህይወትና እግዚኣብሔር ትምህርቲ ክህበና ከሎ ንመምለሲና እዩ። እግዚኣብሔር ክቐፅዓና ከሎ ንምጥዓይና እዩ። ክብሪ ንኣምላኽ ይኹን። ስለዚ ዮናስ ኣብ በሪኽ ቦታ ኮይኑ ዳስ ገይሩ ክርኢ ከሎ ነነዌ እንታይ ከም ትኸውን ክርኢ ከሎ እግዚኣብሔር ድማ ጉልዒ እንታይ ገይሩሉ? ጽላል ትኾኖ ገይሩሉ፣ ኣጥሊሉሉ። ንግዚኡ ደስ ኢልዎ ዮናስ። እግዚኣብሔር ድማ ሓሰኻ ገይሩ ነታ ጉልዒ ብሓንቲ መዓልቲ እንታይ ገይርዋ? ኣፍሪስዋ። ዮናስ ክቁጣዕ ከሎ ኢና ንርኢ። ዮናስ ከማርር ከሎ ኢና ንርኢ። ዮናስ ክትቁጣዕ ይግባኣካ ድዩ? እግዚኣብሔር ክብሎ ከሎ ንርኢ ማለት እዩ። ክሳብ ሞት እኳ ክቁጣዕ ይግባኣኒ ኢሉ ዮናስ። ዝገርም እዩ። ናይ እግዚኣብሔር መልሲ ድማ ዝገርም ኣምላኽ ብዘገርም ትምህርቲ ንዮናስ ክመልሶ ከሎ በዛ ሓንቲ መዓልቲ ዝበቆለት ብሓንቲ መዓልቲ ዝጠፍአት ክሳብ ክንደዚ ጉይኻ። ኣነ ግና ነታ 120,000 ህዝቢ ዘለዋ ብዙሕ እንስሳታት ዘለዋሲ የማኖም ካብ ጸጋሞም ክፈልዩ ዘይክእሉ ህዝቢ ክምሕሮም ክርህርሃሎም ሲ ኣይግባኣንን ድዩ? እግዚኣብሔር ምሕረተኛ ኣምላኽ እዩ። ብዙሕ ምሕረት ኣብ ህይወትና እናኸብከበ ክሳብ ሕጂ ዘንበረና ኣምላኽ እዩ። ምሕረቱን ሳህሉን ንዘለኣለም እዩ እግዚኣብሔር። እግዚኣብሔር ባህሪኡ ምሕረተኛ ኣምላኽ እዩ። ሓደ ካብቲ ባህሪኡ ናይ ምሕረት ኣምላኽ እዩ። ብምሕረት ስለ ዝፀረና፣ ብምሕረት ስለ ዝኸልለና ኢና ንእግዚኣብሔር እነገልግሎ ዘለና። ጻድቓት ስለ ዝኾንና ኣይኮንና፣ ኢንታ ዘይብልና ስለ ዝኾንና ኣይኮንና። እግዚኣብሔር ግና ብምሕረት ብደሙ ኣኪቡ ከነምልኾ ዝገበረና ኣምላኽ ስሙ ብሩኽ ይኹን። ኢየሱስ ጎይታ እዩ። ፍጥረት ኩሉ ንእግዚኣብሔር ኣምላኽ ይእዘዞ እዩ። ኣብዚ ከም ንሪኦ ዓሳ ንእግዚኣብሔር ኣምላኽ ክእዘዞ ከሎ ንርኢ፣ ማዕበል ክትስእ ክእዘዝ ከሎ ንርኢ፣ ማዕበል ጸጥ ክብል ከሎ ንርኢ ማለት እዩ። ጉልዒ ሓንቲ መዓልቲ ክትበቁል ከላ ንርኢ፣ እንደገና ጉልዒ ሓንቲ መዓልቲ ክትጠፍእ ከላ ድማ ንርኢ። እግዚኣብሔር ኣምላኽ ፍጥረት ኩሉ እግዚኣብሔር ይምብርከኽን ይንቅጥቀጥን። ክብሪ ንኣምላኽ ይኹን። ስለዚ ነዚ ዓብዪ ኣምላኽ ክንፈርሆን ክንእዘዞን እግዚኣብሔር ይደልየና። ኢየሱስ ጎይታ እዩ። ክብሪ ንኣምላኽ ይኹን። ሃሌሉያ። ሃሌሉያ። ቀዳማይ ሳሙኤል 15 ካብ 1 ክሳብ 3 ዘሎ። ክብሪ ንኣምላኽ ይኹን። በዚ ኣምላኽ እዚ ባህ ይበለና። ሃሌሉያ። ክብሪ ንኣምላኽ ይኹን። ሳሙኤል ድማ ንሳኦል ኣብ ልዕሊ ህዝቡ እስራኤል ንጉስ ክትከውን ክቕብኣካ እግዚኣብሔር ንኣይ ለኣኸኒ። ሕጂ ኸዓ ነቲ ደሃይ ቃል እግዚኣብሔር ስማዕ። እግዚኣብሔር ጎይታ ሰራዊት ከምዚ ይብል ኣሎ፣ ንእስራኤል ካብ ግብፂ ክድይብ ከሎ እቲ ኣማሊቅ ኣብ መንገዲ ጸኒሑ ዝገበሮ ዘኪረዮ ኣለኹ። ሕጂ ኺድ እሞ ንኣማሊቅ ተዋግኣዮ፣ ዘለዎ ዘበለ ኩሉ ድማ ፈጺምካ ኣጥፍኣዮ። ኣይትነሓፎ፣ ግናኸ ካብ ሰብኣይ ክሳብ ሰበይቲ፣ ካብ ቆልዓ ክሳብ ህፃን፣ ካብ ብዕራይ ክሳብ ኣድጊ፣ ኣብ ገመል ክሳብ ኣድጊ ቅተል ኢሉ ናይ እግዚኣብሔር ኣዋጅ ንሳሙኤል መጾ። ሳሙኤል ድማ ንሳኦል ትእዛዝ ክህቦ ከሎ ኢና ንርኢ። ክብሪ ንኣምላኽ ይኹን። ናይ ኣርእስተይ ንእግዚኣብሔር ምእዛዝ እዩ። ምናልባት ኣብ ኣቐዲመ ተለይ ኢለ እዮ ማለት እዩ። ክብሪ ንኣምላኽ ይኹን። ስለዚ ኣብዚ መልእኽቲ እዚ ከም ንሪኦ ማለት እዩ፣ ሳሙኤል ንጹር ዝኾነ ንሳኦል መልእኽቲ ክህቦ ከሎ ኢና ንርኢ። ኣማሌቃውያን ኩሎም ክሳዕ ዝውድኡ እንታይ ግበር? ተዋግኣዮም፣ ከይትምሕሮም ዝብል ናይ እግዚኣብሔር ቃል ናብ ሳሙኤል መጺኡ ማለት እዩ። ኩሉ ግዜ ትእዛዝ ግበር ኣይትግበር፣ ኣብ ትእዛዝ ምኽኒት ትፈጥረሉ ነገር የለን። እንኳ እግዚኣብሔር ኣዚዝናሲ ብውትድርና ንዝሓለፍናሲ ኣብ ልዕሌና ዘሎ በዓል ማዕርግ ግበር እንተኢልካ ምግባር እያ፣ እንተዘይ ጌርካ ድማ እንታይ ምግባር እያ? ምቕጻዕ እያ። ክብሪ ንኣምላኽ ይኹን። እቲ ሰማይን ምድርን ዝፈጠረ እግዚኣብሔር ቃል ኣውፂኡ ግና ክሳዕ ክንደይ ክንእዘዞ ዘይግብኣና። እቲ ምኽንያት እዚ እዩ። ኣብ ዘዳግም 25:18 ዘሎ ሓሳብ እዩ። ካብኡ ተበጊሱ እግዚኣብሔር፣ ንኣማሌቃውያን እቲ ውግእ ክሳዕ ኣማሌቃውያን ዝጠፍኡ ዘለኣለም እዩ ዝበሎ ማለት እዩ። ምኽንያቱ ግብፃውያን፣ እስራኤላውያን ካብ ግብፂ ክወፁ ከለዉ ማለት እዩ፣ ብናይ እግዚኣብሔር መሪሕነት ኣማሌቃውያን ኣብ ብዙሕ እንዳበሉ እንታይ ክገብርዎም ከሎ፣ ክዋግእዎም ከሎ፣ ከሰናኽልዎም ከሎ ንርኢ ኢና ማለት እዩ። ብፍላይ ኣብዚኣ ዘዳግም 25:18 ዘላ ብሰልፊ እንዳኸዱ ከለዉ እስራኤላውያን ኣብ ቅድሚት ዝኸውን ኩሉ ግዜ እቲ ብርቱዕን ሓያልን ተዋጋኣይ እዩ። ኣብ ድሕሪት ዝኸውን ከዓ እንታይ እዩ? እቲ ድኹምን ኣረጊትን ቆልዓ ሰበይቲ ኣብ ድሕሪት ዝኸውን። ኣማልቕ ግና ካብ ፍርቂ መቒሎም ነቶም ድኹማት እንታይ ገይሮሞም? ቀቲሎሞም። ንዘለዎም ኩሉ ድማ ኣጥፊኦሞም ማለት እዩ። ስለዚ ካብዚ ጀሚሩ እከዮም እቲ ክፉኦም እግዚኣብሔር ኣብ ልዕሊ ኣማልቕ ኢዱ ክትለዓል ኮላ ኢና ንርኢ። በዚ ምኽንያት እዚ እዩ ንሳኦል ድማ ዝልእኾ ዘሎ ናብ ኣማልቕ። ሳኦል ተኣዚዙ ኸይዱ ጽቡቕ፣ ግናኸ እቲ ውግእ እግዚኣብሔር ንኣማሌቃውያን እግዚኣብሔር ኣብ ኢዱ ሕሊፉ ምስ ሃቦ ግን ሳኦል ግና ቃል እግዚኣብሔር ኣይተኣዘዘን፣ ቃል እግዚኣብሔር ኣይሰምዐን። ሳኦል ዝገበሮ ማለት እዩ ነቲ ንጉስ ብህይወት ገዲፍዎ፣ እንደገና ነተን እንስሳታት ኣባጊዕ ኩለን ኣጣል ዘበላ ኩለን ተን ጸጽቡቓተን ብህይወት ገዲፍዎን፣ እተን ዕባራታት ክሳይ ዝኾና ድማ እንታይ ገይርዎን? ቀቲልዎን። ስለዚ ሳኦል ንእግዚኣብሔር ስለ ዘይተኣዘዞ እግዚኣብሔር ንሳኦል ክልቆ ከሎ ኢና ንርኢ። ናይ እግዚኣብሔር ቃል ናብ ሳሙኤል ክመጽእ ከሎ ኢና ንርኢ። ንሳኦል እግዚኣብሔር ንዕቆ ዝበልክዎ ኩሉ ስለ ዘይተኣዘዘ ካብ ንግስነቱ እግዚኣብሔር ድማ እንታይ ክገብሮ? ክንዕቆ ከሎ ኢና ንርኢ ማለት እዩ። ስለዚ ኣገልጋሊ ናይ እግዚኣብሔር ነቢ ሳሙኤል ናብ ሳኦል መጺኡ እንታይ ኢኻ ዝገበርካ ክብሎ ከሎ ንርኢ ማለት እዩ። ምኽንያቱ ከምቲ ናይ እግዚኣብሔር ነገር ስለ ዘይከደ ሳኦል፣ ሳኦል ግን ንርእሱ ክከላኸለላ ይፈትዩ። ኩሉ ግዜ ኣብ ድኽመት ንዘሎ ሰብ ኣብ ምሕረት እግዚኣብሔር ላይ ክውከል ዘለዎ እምበር ከምዚኣ ስለ ዝኾነት እያ እምበር ከምዚኣ ስለ ዝኾንኩ እየ ክብል የብሉ። እንድሕር ተጋጊኻ ተጋጊ እግዚኣብሔር መሓረኒ ኢና ክንብል ዝግባኣና። ሳኦል ግን ዝገበሮ ነገር እተን ጸጽቡቓተንሲ እንታይ ገይረልካ? ንኣምላኽካ ንኽትስውኣለንሲ እንታይ ገይረ ኣምፅኤልካ ክብሎ ከሎ ኢና ንርኢ። ሳሙኤል ግና ንእግዚኣብሔር ደስ ዝብሎ ሲ እንታይ እዩ? ትእዛዝ ምስማዕ እዩ። ሰሚዕኻ ነቲ ዝኣዘዘካ ምትግባር እዩ። ምስማዕ ካብ መስዋዕቲ ጽን ምባል ድማ ካብ ስምዒ ደዓውን ይበልጽ እዩ። ካብቲ ሳኦል ከይተኣዘዘ ዘምፅኦ ጽቡቕ ነገር ዝሓርር መስዋዕቲ ንእግዚኣብሔር እንተዝሰምዕ እግዚኣብሔር ንግስነቱ ቀጸለሉ ኢላ ሓስብ። ጽን እንተዝብል ክንደይ ምጸብቐሉ ነይሩ። ኢየሱስ ጎይታ፣ ክብሪ ንኣምላኽ ይኹን። ስለዚ ቃል እግዚኣብሔር ስለ ዝነዓቅካ ሳኦል፣ እግዚኣብሔር ድማ ኣብ እስራኤል ከይትነግስ ንዒቕካ እዩ። ካብዚ ከምዚ እግዚኣብሔር ይሰውረና። ሳሙኤል መልእኽቱ ኣብፂሑ ክኸይድ እንከሎ፣ ሳኦል ጨርቂ ሳሙኤል ሒዙ፣ ሳኦል ንኽብሩ ዝግደስ ዝነበረ ንጉስ እዩ ነይሩ። ምኽንያቱ ጨርቂ ሳሙኤል ሒዙሲ፣ በጃኻ ኣብ ቅድሚ እዚ ህዝቢ፣ ኣብ ቅድሚ እዚ ዓበይቲ እንታይ ግበረኒ? ኣኽብረኒ፣ ኣይትግደፈኒ ኢሉ ጨርቁ ምስ ሓዞ፣ ሳሙኤል ክኸይድ እታ ጨርቂ ምስ ተበተኸት፣ ካብኣ ናይ ሳኦል ንግስነት ናብ ዳዊት ከይዳ። ክብሪ ንኣምላኽ ይኹን። ልክዕ ከምዛ ጨርቂ ዝቐደድካያ፣ እታ ንግስነት ካባኻ ድማ ናብ እግዚኣብሔር ዝእዘዝ ከይዳ ኣላ ክብሎ ከሎ ንርኢ። ሽፍት ኮይኑ፣ ኣብቲ መንፈሳዊ ዓለም ሽፍት ገይሩ። እግዚኣብሔር ቀይርዎ። ክብሪ ንኣምላኽ ይኹን። ንእግዚኣብሔር ዝእዘዝ፣ ፍቓድ እግዚኣብሔር ዝገብር ዳዊት ከም ልበይ ዝተባህለ፣ እቲ ንግስነት ካብ ሳኦል ናብ ዳዊት ከይዱ። ክብሪ ንኣምላኽ ይኹን። ዳዊት ወዲ እሰይ ኩሉ ፍቓደይ ዝገብር ሰብኣይ ከም ልበይ ረኸብኩ ኢሉ ዝተመስከረሉ ዳዊት። ዳዊት ብብዙሕ ነገር ይደክም ነይሩ እዩ። ዳዊት ፍጹም ሰብ ኣይኮነን ነይሩ። ብዙሕ ነገር ኣብ ሓጢኣት ወዲቑ እዩ። ብዙሕ ነገር ደኺሙ እዩ። ናይ ዳዊት ጽቡቕ ነገሩ ግን ኣብ እግዚኣብሔር እዩ ዝውከል። ቃል እግዚኣብሔር ፈጺሙ ፈጺሙ ይእዘዝ እዩ። ብሓጢኣት ወድቕ ነይሩ እዩ። ግናኸ ትውክልቱ ኣብ እግዚኣብሔር እዩ። ክብሪ ንኣምላኽ ይኹን። ክንወድቕ ንኽእል ኢና፣ ክንደክም ንኽእል ኢና። ግና እግዚኣብሔር ከተስኣና ይኽእል። ኣብ ምሕረት እግዚኣብሔር ግና ክንውከል ይደልየና። እግዚኣብሔር ኣብ ምሕረቱ ክንውከል ይደሊ። ክብሪ ንኣምላኽ ይኹን። ስለዚ ምእዛዝ ኣገዳሲ እዩ። ንእግዚኣብሔር ምእዛዝ ኣገዳሲ እዩ። ካብ ቃል ኣምላኽ ኣብዚኣ ዘገልግለኩም፣ ካብዞም ኣሕዋትና ክዝምሩ ዝጸንሑ፣ ካብ ጸሎት፣ ካብ ኩሉ መስዋእቲ፣ ካብ መስዋእቲ ዝሓርር እዩ። ካብ ኩሉ እቲ መስዋእቲ ሲ ንእግዚኣብሔር ምእዛዝ ኣብ እግዚኣብሔር ቅቡል። እግዚኣብሔር ዝደልዮ ካባና ምእዛዝ። እናገልገልና ክንእዘዝ፣ እናዘመርና ንእግዚኣብሔር ክንእዘዝ፣ እናጸለና ንእግዚኣብሔር ክንእዘዝ እግዚኣብሔር ይደልየና። ክብሪ ንኣምላኽ ይኹን። ሃሌሉያ። ሮሜ 5:18፣ 19 ዘሎ ሓሳብ ከነንብቦ እየ። ሮሜ 5:18። ክብሪ ንኣምላኽ ይኹን። እምበኣርሲ እቶም ብዙሓት በቲ ዘይምእዛዝ ሓደ ሰብኣይ ሓጥኣን ከም ዝኾኑ፣ ከምኡ ኸኣ ብምእዛዝ እቲ ሓደ እቶም ብዙሓት ጻድቃን ክኾኑ እዮም። እሞ ከምቲ ብሓንቲ ኣበሳ ናብ ኩሉ ሰብ ኩነኔ ዝመጸ፣ ከምኡ ድማ ብሓንቲ ግብሪ ጽድቂ ምጽዳቕ። ሃሌሉያ። ኢየሱስ ጎይታ እዩ። ብመሰረቱ መጽሓፍ ቅዱስና ኩሉ እንድሕር ርኢናዮ፣ ሰብ ብምንታይ ወዲቑ? ብዘይምእዛዝ። ብናይ ኣዳም ዘይምእዛዝ። እግዚኣብሔር ንኣዳም ክእዝዞ ከሎ ዘፍጥረት ኩሉና ከም ንፈልጦ ማለት እዩ። ካብታ ኣይትብላዕ ዝተባሃለላ ትእዛዝ እግዚኣብሔር ኣፍሪሱ ኣዳም ምስ በልዐ ሞት ናብ ኩሉ ሓሊፉ። ብሓደ ኣበሳ ናብ ኩሉ እንታይ ኮይኑ? ሞት ሓሊፉ። ናብ ኩሉ እንታይ ኮይኑ? መርገም ኮይኑ ማለት እዩ። ክብሪ ንኣምላኽ ይኹን። ብምእዛዝ እቲ ሓደ ብጎይታና ኢየሱስ ክርስቶስ ግና ህይወት ኣብ ብዙሓት በዚሓ። ክብሪ ንኣምላኽ ይኹን። ስለዚ ኢየሱስ ክርስቶስ ኣብ መስቀል ዝሰርሖ ካብ ጸልማት ናብ ብርሃን፣ ናይ እግዚኣብሔር ስራሕ ድንቂ እዩ። ብዘይ ምእዛዝና ሞት ካብ ኣተወ፣ ብምእዛዝና ኸዓ ህይወት እግዚኣብሔር ተዋሂባትና እያ። ህይወት እግዚኣብሔር ምሳኻ ኣላ። ብክርስቶስ ኢየሱስ ጻድቓት ኢና። ጽድቂ ክርስቶስ ዝተቐበልና ኢና። ጽድቂ ኣምላኽ ዘለና ሰባት ኢና። መንፈስ ኣምላኽ ብኸምኡ ዝተቐበልና ኢና። በዚ መስቀል ክብሪ ንኣምላኽ ይኹን። ሃሌሉያ። ሮሜ 1:5፣ ስለ ስሙ ኣብ ኩሎም ኣህዛብ ምእዛዝ እምነት ክንተክል ብኡ ጸጋን ሃዋርያትነትን ተቐበልና ኢሉ ጳውሎስ። ስለ ስም ኢየሱስ ክርስቶስ ኣብ ኩሉ ኣህዛብ ምእዛዝ እምነት፣ ንእምነት ክእዘዙ እግዚኣብሔር ከምኡ ፈትዩ። ብክርስቶስ ኢየሱስ በቲ ናይ መስቀል ውዕለት ዝተገብረ ብኸምኡ ክንጸድቕ እግዚኣብሔር ፈትዩ። ግና ነታ እምነት ክንእዘዝ ኣለና። እሳ ንባዕላ ምእዛዝ ስለልያ ስለ ተኣዘዝና ኢና ውሉድ ኣምላኽ ኮይና ዘለና። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ኣሜን። ማቴዎስ 7:24 7 ዘሎ ከነንብብ ኢና። ክብሪ ንኣምላኽ ይኹን። ነቲ ነገረይ ሰሚዑ ዝገብሮ ኩሉ ቤቱ ኣብ ከውሒ ዝሰርሐ ብልሂ ሰብኣይ ይመስል። ዝናብ ዘነመ፣ ውሒዝ ወሓዘ፣ ንፋስ እውን ነፈሰ። ነታ ቤት ከኣ ደፍእዋ፣ ኣብ ከውሒ ተሰሪታ እያ እሞ ኣይወደቐትን። ነቲ ነገረይ ሰሚዑ ዘይገብሮ ኩሉ ከኣ ቤቱ ኣብ ሑጻ ዝሰርሐ ዓሻ ሰብኣይ ይመስል። ዝናብ ዘነመ፣ ውሒዝ ወሓዘ፣ ንፋስ እውን ነፈሰ፣ ነታ ቤት ደፍእዋ፣ ወደቐት፣ ኣወዳድቓ ድማ ዓቢ ኮነ። ስለዚ እቲ ነገረይ ሰሚዑ ዝገብር ቤቱ ኣብ ምንታይ ዝሰረተ እዩ? ኣብ ከውሒ። ናይ ሓደ ቤት እቲ ድልዳሊኡ ኣብ ምንታይ እዩ? ኣብቲ መሰረት እዩ። እቲ መሰረት ጽኑዕ እንድሕር ኮይኑ ዝተጸፍጸፈ ይጸፍጸፍ ፓላሶ ክጻወሮ ይኽእል። ድልዱል እዩ ዝኸውን። ስለዚ ነቲ መሰረት እዮም ሕጂ ንኣብነት 100 ፒያኖ ክገብሩ ተኾይኖም እቲ መሰረት ን100 ፓላሶ ዝኸውን ክፍሊ ዝኸውን ከደልድልዎ ክእሉ ኣለዎም። ክብሪ ኣምላኽ ይኹን። ስለዚ የሱስ ክርስቶስ እንታይ ይብል ኣሎ? እቲ ቃለይ ሰሚዑ ዝገብር ነቲ ብልህ ሰብኣይ ይመስል፣ ቤቱ ኣብ ከውሒ ዝሰረተ። ውሕጅ መጸ፣ ነቲ ቤት ወላ ሓንቲ ኣየናወጾ። ስለዚ ኣብ ክርስቶስ እንድሕር ተሰሪትና፣ ኣብ ቃሉ እንድሕር ተሰሪትና፣ ውሕጅ ክመጽእ ከሎ፣ ውሕጅ ናይ ምንታይ ምሳሌ እዩ? ውሕጅ ማዕበል፣ ናይ ፈተነ፣ ናይ መከራ ክመጻካ ከሎ ኣብ ህይወትካ ደው ኢኻ ትብል። ኣብ ቃል ክርስቶስ ተሰሪትካ ስለ ዘለኻ። ዝመጸ ይምጻእ ፈተና፣ እግዚኣብሔር፣ ቃል እግዚኣብሔር ስለ ዘለካ፣ ነቲ ፈተና ትሓልፎ ኢኻ፣ ብዓወት ኢኻ ትወጽእ። ስለዚ ኣብ ከውሒ ክንስርቶ እግዚኣብሔር ይደልየና። ቃል እግዚኣብሔር ሰሚዕና ከነተግብሮ እግዚኣብሔር ይደሊ። ሰማዕቲ እናኾንና ርእስና ክንጥብር እግዚኣብሔር ኣይደልን። ሰማዕቲ ትእዛዝ ምስማዕ፣ ሰሚዕኻ ድማ ምትግባር እዩ። እቲ ቀንዲ ኣብ ምንታይ እዩ? ኣብቲ ምትግባር። ከተተግብሮ ከለኻ እዩ እግዚኣብሔር ባህ ዝብሎ። ክብሪ ንኣምላኽ ይኹን። ንእግዚኣብሔር ብምእዛዝና በረኸት ኣብ ህይወትና እዩ ዝበዝሕ። ንሕና ኢና እንባረኽ። ንእግዚኣብሔር ብምእዛዝና ክፉት ሰማይ ኢና ንርኢ ነብል፣ ጸሊና ንስምዕ። ኣየራትካ ክፉት ይኸውን። እግዚኣብሔር ይቕበለካ። እግዚኣብሔር ይሰምዓካ። እግዚኣብሔር ደሃዩ ይህበካ። ኣብቲ ቃል ስለ ዝተሰረትና ማለት እዩ። ኣብቲ ከውሒ ስለ ዝተሰረትና ማለት እዩ። ማዕበል ተመጸ ወላ ሓንቲ፣ ሽግር ተመጸ ወላ ሓንቲ፣ መሰረትካ ድልዱል ስለ ዝኾነ፣ መሰረትና ኣብቲ ከውሒ፣ ኣብ ክርስቶስ ክንገብሮ እግዚኣብሔር ይደልየና። ክብሪ ንኣምላኽ ይኹን። እታ ሓንቲ ምስ ንሪኣ ግና፣ እቲ መሰረት ኣብ ሓሸዋ፣ ኣብ ሑጻ ዝገበረ ግን፣ እቲ ብደጊኡ ደኣ ጽቡቕ እምበር፣ ማዕበላት ክመጽእ ከሎ፣ ውሒዝ ክመጽእ ከሎ ተጻዋርነት የብሉ። ነገረይ ሰሚዑ ዝገብር፣ ነገረይ ሰሚዑ ዘይገብር ድማ ብደገና ጽቡቕ ነገር ክንመስል ንኽእል ኢና፣ ጎይታይ ጎይታይ ክንብል ንኽእል ኢና፣ ግን ብማዕበል ክንሓልፍ ኣይንኽእል ኢና። ብሽግር ክንሓልፍ ኣይንኽእል ኢና፣ ቀልጢፍና ንወድቕ ማለት እዩ። እቲ መሰረትና ኣብ ሑጻ ስለ ዝኾነ፣ መሰረትና ስለ ዘይደልደለ፣ ሎሚ እግዚኣብሔር መሰረትና ከደልድል ይደሊ ኣሎ። ኣሜን። ኣብቲ ከውሒ፣ ኣብ ቃል እግዚኣብሔር፣ ሎሚ ኣብ ቃል እግዚኣብሔር ክንስረት፣ ብሓቂ ተሰሪትና ኢና፣ ግን ኣብኡ ክንጸንዕ እግዚኣብሔር ይደሊ ኣሎ። ክብሪ ንኣምላኽ ይኹን። ኣሜን። ኢየሱስ ጎይታ እዩ። ኣሜን። ኢየሱስ ጎይታ እዩ። ኣሜን። ሃሌሉያ፣ ሃሌሉያ። ማቴዎስ 21፣ 28፣ 32። 21፣ 28፣ 32። ግናኸ እንታይ ይመስለኩም? ሓደ ሰብኣይ ክልተ ደቂ ነበርዎ። ናብቲ ቀዳማይ ቀሪቡ፣ "ወደይ፣ ሎሚ ናብ ኣታኽልቲ ወይነይ ውፈር እሞ ዕየ" በሎ። ንሱ እምቢ ኢሉ መለሰ። ደሓር ግና ተጣዒሱ ወፈረ። ግናኸ ናብቲ ካልኣይ ቀሪቡ ከምኡ በሎ። ንሱ ኸዓ "ሕራይ ጎይታይ" ኢሉ መለሰ፣ ግና ኣይወፈረን። ካብ ክልቲኦም ኣየናይ እዩ ፍቓድ ኣቦኡ ዝገበረ? ንሳቶም ከኣ እቲ ቀዳማይ በልዎ። የሱስ በሎም፣ "ተገውትን ኣመናዝርን ናብ መንግስቲ ኣምላኽ ቅድሜኹም ከም ዝኣትዉ ብሓቂ እብለኩም ኣለኹ።" ኣብዚ ሓሳብ እዚ ከም ንሪኦ ማለት እዩ፣ ንእስራኤላውያን፣ ንፈሪሳውያን፣ ንካህናት መጥምቁ ዮሃንስ ንስሓ ክኣትዉ እግዚኣብሔር ልኢኽዎ። የሱስ ክርስቶስ ድማ ብዓቢኡ ንስሓ ክኣትዉ ብእግዚኣብሔር ተላኢኹ መጺኡ። ክብሪ ንኣምላኽ ይኹን። ግና ንዮሃንስ መጥምቕሲ መን እዮም ተቐቢሎሞ? እቶም ሓጥኣንን ቀረጽትን ኣመናዝርን ዝኾኑ ብንስሓ ናብ እግዚኣብሔር ተኣሚኖም ናብ እግዚኣብሔር መጺኦም። እቶም ካህናትን እቶም ሓለፍትን ግና ነቲ ናይ እግዚኣብሔር መኣዲ ናይ ንስሓ ዕድል ኣይተቐበልዎ። ስለዚ ኣብዚ ሓሳብ እዚ ከም ንሪኦ ማለት እዩ፣ እግዚኣብሔር ሰብ ይልእኽ፣ ዝሰምዖ ወላ ሓደ ኣይረኸበን። ዮሃንስ መጥምቕ ቅድሚ ጎይታና የሱስ ክርስቶስ መጺኡ፣ ኣመናዝርን ቀረጽትን ሰሚዖሞ። ጎይታና የሱስ ክርስቶስ ዓርኪ እንታይ ኢሎሞ? ዓርኪ ቀረጽትን ዓርኪ ሓጥኣንን ኢሎሞ ማለት እዩ። ክብሪ ንኣምላኽ ይኹን። ስለዚ እግዚኣብሔር ዝዓበየ ነገር ብወዱ ብየሱስ ክርስቶስ ናብ ንስሓ ክኣትዉ ንእስራኤላውያን እንታይ ገይሩሎም? ዕድመ ሂብዎም። እቲ ኣቦ እግዚኣብሔር እዩ። እቲ ቀዳማይ ውሉድ ድማ ምስላ ነቶም ሓጥኣን ቀረጽትን እዩ። እቲ ካልኣይ ውሉድ ድማ ንመን እዩ ዝምስል? ንፈሪሳውያን ንካህናትን እዩ ዝምስል ማለት እዩ። ስለዚ መን እዩ ፍቓድ እግዚኣብሔር ዝገበረ ካብ ክልቲኦም? እቲ ቀዳማይ እዩ። ምኽንያቱ ኣይወፍርን ነይሩ፣ ግና ነቲ ተግባር ፈጺምዎ። ኣይወፍርን ነይሩ፣ ግን ተኣዚዙ። እቶም ካልኣይ ግን ሕራይ ኢሎም ኣይተኣዘዙ። እንድሕር ኢና ጎይታይ ጎይታይ ትብሉ ዝብለኩም ግና ኣይትገብሩ። ስለዚ ምእዛዝ ንእግዚኣብሔር ምስማዕ እዩ። ሰሚዕኻ ኣስተውዒልካ ነቲ እግዚኣብሔር ዝበለካ ምፍጻም እዩ። ክብሪ ንኣምላኽ ይኹን። ስለዚ እግዚኣብሔር ሰማዕቲ ዘይኮናስ ገበርቲ ቃል ድማ ክንከውን ይደልየና። ትእዛዛተይ ዘለዎ እሞ ዝሕልዎ ንሱ እዩ ዘፍቅረኒ ይብል ቃል እግዚኣብሔር። እቲ ትእዛዛተይ ዘለዎ እሞ ዝሕልዎ። ስለዚ ትእዛዝ እግዚኣብሔር ምስ እንሕሉ ንእግዚኣብሔር ከም ነፍቅሮ እንታይ እዩ? ምልክት እዩ። ክብሪ ንኣምላኽ ይኹን። ንእግዚኣብሔር ብሙሉእ ልብና፣ ብሙሉእ ሓሳብና፣ ብኩሉ ፍቓድና ንእግዚኣብሔር ክንእዘዞ፣ ኣብ ቃሉ ክንስረት እግዚኣብሔር ይደሊ። ክብሪ ንኣምላኽ ይኹን። ብምእዛዝና ዝርከብ በረኸት ኣሎ። ብዘይ ምእዛዝና ዝመጽእ ሽግር ድማ ኣሎ። ዘዳግም 28 ከም ንፈልጦ ኩልና ማለት እዩ። እሺ እንተበልኩም እንተተኣዘዝኩም ንሲ ጣዕሚ እታ ምድሪ ክትበልዑ ኢኹም። ስለዚ እሺ እንድሕር ኢልና፣ እንድሕር ተኣዚዝና፣ እግዚኣብሔር ኣብ ምእዛዝ ዘዳለዎ በረኸት ተኻፈልቲ ኢና ንኸውን። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ካብ ብሕጂ ካብቲ ንእዘዞ ዝነበርና እግዚኣብሔር ኣምላኽና መሊስና ኣዚዝና ክንእዘዞ እግዚኣብሔር ይደሊ። ንእግዚኣብሔር ምእዛዝ፣ ንእግዚኣብሔር ምግዛእ ሰናይ። ስለዚ እዚ ዓቢ ዕድል፣ እዚ ዓቢ ዕጫ ተረዲእና ንእግዚኣብሔር ካብቲ ንእዘዞ ዝነበርና ንላዕሊ እምብዛ ናብ እግዚኣብሔር ክንቀርብ እግዚኣብሔር ይደልየና። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ሃሌሉያ፣ ሃሌሉያ። ክንትስእ ኢና፣ ክንጽሊ ኢና። ክብሪ ንኣምላኽ ይኹን። በዚ መንፈስ እዚ ክንጽሊ ኢና። ሃሌሉያ፣ ሃሌሉያ፣ ሃሌሉያ። ናይ እግዚኣብሔር መንፈስ፣ ብሓቂ ናይ እግዚኣብሔር መንፈስ ኣብዚ ቤት ኣሎ። ኣሕዋተይ፣ ብሓቂ እግዚኣብሔር ሎማዓንቲ ብብዙሕ ነገር ክዛረበና ውዒሉ። ብጸሎት ተዛሪብና፣ ብኣምልኾ ተዛሪብና፣ ናይ ኣምልኾ መንፈስ ፈሲሱ። ብሓቂ እግዚኣብሔር ክኸብር ይግብኦ። እግዚኣብሔር መንፈሱ ለቂቑ እዩ ብሓይሊ። ሃሌሉያ። ብቓሉ ክዛረበና ጸኒሑ። እግዚኣብሔር ኣሎ። ኢየሱስ ኣሎ። ሃሌሉያ። ኣብ ማእኸልና ኣሎ ናይ እግዚኣብሔር መንፈስ። ናይ እግዚኣብሔር መንፈስ ኣሎ ብሓይሊ። ሃሌሉያ። ህላውነቱ ተሰሚዕና እዩ ብሓቂ። ህላውነቱ ዝተሰምዖ፣ መንፈሱ ዝተናኸፈ፣ ኣብ ኣምልኾ እግዚኣብሔር፣ ብኣምልኾ ክዛረበና ጸኒሑ፣ ብቓሉ ክዛረበና ጸኒሑ። እግዚኣብሔር ኣሎ ምሳና። እግዚኣብሔር ኣሎ ምሳና። ኢየሱስ ብሓቂ ጎይታ። ሃሌሉያ። ትምህረና ጸኒሕካ ብቓልካ ጎይታ። ሃሌሉያ። ንቓልካ ክንእዘዝ ጎይታ፣ ንቓልካ ሕራይ ክንብል እግዚኣብሔር ትምህረና ጸኒሕካ። ሕራይ ዝብል መንፈስ ኣብ ህይወትና ልቐቕ እግዚኣብሔር። ሕራይ ዝብል መንፈስ ኣብ ህይወተይ ልቐቕ ንበሉ ብሓቂ። ብሓቂ እግዚኣብሔር ለዋህ እዩ። እግዚኣብሔር ብውህበቱ ዘይጠዓስ፣ ኣብዚሑ ካብቲ ንሕና ንልምኖስ ኣብዚሑ ክህብ ዝኽእል ኣምላኽ ኢና ነምልኽ። ሕራይ ዝብል መንፈስ፣ እሺ ዝብል መንፈስ ኣብ ውሽጠይ ኣቐምጥ። ንቓልካ ክስምዖ፣ ንቓልካ ክእዘዞ፣ ንቓልካ ክኽተሎ እግዚኣብሔር ጎይታ ሰራዊት ርድኣኒ። ክሳብ ሕጂ ክኸዶ ዝጸናሕኩ ብዓመፅ እግዚኣብሔር፣ ብዘይ ምእዛዝ እግዚኣብሔር ምሕረት ግበረልና። ጎይታ ርድኣና ብሽም የሱስ ክርስቶስ። ናይ እግዚኣብሔር መንፈስ ብሓይሊ፣ ናይ እግዚኣብሔር መንፈስ ብሓይሊ፣ ናይ እግዚኣብሔር መንፈስ ጽውዓካ። ኦ ጎይታ ነኽብረካ ኣለና እግዚኣብሔር ጎይታ ሰራዊት። ህላውነትካ ንናፍቆ ኣለና። ዳህስሰና ጎይታ፣ ሕለፈና ጎይታ፣ ኣብ መንፈስና በርትዓና ጎይታ። ሃሌሉያ። ናይ ትንሳኤ መንፈስ ምሳና እዩ። እቲ ንየሱስ ክርስቶስ ካብ ሙታን ዘተንስኦ ናይ ትንሳኤ መንፈስ፣ ሃሌሉያ። ናይ ትንሳኤ መንፈስ፣ ሃሌሉያ። ዘተንስእ፣ ዘተንስእ መንፈስ፣ ዘበርትዕ መንፈስ እግዚኣብሔር ኣብ ውሽጥና ኣቐሚጡ ኣሎ። ዘተንስእ መንፈስ፣ ናይ ትንሳኤ መንፈስ፣ ሓይሊ ዝህብ መንፈስ፣ ዘበርትዕ መንፈስ፣ መንፈስ እግዚኣብሔር ብሓይሊ፣ መንፈስ እግዚኣብሔር ብሓይሊ፣ ህላውነትካ ብሓይሊ ጎይታ። ተሲኡ። ኢየሱስ ህያው እዩ። ኢየሱስ ተሲኡ። ኢየሱስ ህያው እዩ። ህያው ዝገብር መንፈስ ኣብ ውሽጥና ኣሎ። ዘተንስእ መንፈስ ኣብ ውሽጥና ኣሎ። ስጋና ተበስበሰ፣ መንፈስና ግና ብሓይሊ ብርትዕ። ህያው ዝገብር መንፈስ፣ ናይ ትንሳኤ መንፈስ ብሓይሊ በኢየሱስ ክርስቶስ ስም እግዚኣብሔር ጎይታ ሰራዊት ብነፍሲ ወከፍና ሕለፍ እግዚኣብሔር፣ ብነፍሲ ወከፍና ሕለፍ እግዚኣብሔር። ልብን ኮላሊትን ትምርምር እግዚኣብሔር፣ ናይ ውሽጢ ትፈልጥ እግዚኣብሔር፣ ናይ ውሽጢ ሓሳብ እትምርምር እግዚኣብሔር ጎይታ ሰራዊት። ሕቶና ዘበለ፣ ሕቶ ኣሕዋተይ ዘበለ ኩሉ ቅድሜኻ ኣቕርቦ ኣለኹ። እግዚኣብሔር ክትወስዶ፣ እግዚኣብሔር ክትፍውሰና፣ እግዚኣብሔር ክትዝንነና፣ እግዚኣብሔር ከተጥዕየና ንጽሊ ኣለና። ሰላም ካብ ህይወትና ክበዝሕ ንጽሊ ኣለና። ሓጎስ ካብ ህይወትና ክበዝሕ ንጽሊ ኣለና። ክንብርትዕ ንጽሊ ኣለና። እግዚኣብሔር ኣቦ፣ ክንሕይል ንጽሊ ኣለና። በረኸትካ ኣብ ህይወትና ይብዛሕ። ብምእዛዝና ዝኣክል እግዚኣብሔር በረኸትካ ኣብ ህይወትና ይብዛሕ። እሺ ዝብል መንፈስ ኣብ ህይወትና ሕተም። ሕራይ ዝብል መንፈስ ኣብ ህይወትና፣ ኣብ ህይወት ኣሕዋተይ ይሕለፍ። ብሽም ኢየሱስ ክርስቶስ። ጎይታ ነመስግነካ ኣለና። ኣቦ ንባርኸካ ኣለና። ሃሌሉያ። ክበር ኣብ ህይወትና። ንስኻ ንጉስ ኢኻ እግዚኣብሔር። ንስኻ ብርቱዕ ኣምላኽ ኢኻ እግዚኣብሔር። ኣምላኽና ብርቱዕ እዩ፣ ሓይሉ ምስትውዓሉ ድማ ወሰን የብሉን። ወሰን ዘይብሉ ኣምላኽ። ክበር እግዚኣብሔር። ክብርን ኣምልኾን፣ ክብርን ኣምልኾን ንዓኻ ይኹን እግዚኣብሔር። ክብርን ሃቦን እግዚኣብሔር።